مستيات بيتنا مستيات بيتنا نحكينا مثل إرتران من تبرع استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سوني 17 تاريخ 2022 ابو وشت ايرتران ابدغن بساتلايتن بمنجدي محبراوي مرخبيتاتن مسانا زلخوم تخاتتلتنا سلامتنا يبصحكم كاب استوديو مساخوم زلخو زكرياس كبر ابي سناي مكتتال يخونلكم ኡጋንዳ ካብ ቻይና ዝተለቀሐቶ ከባቢ 200 ሚሊዮን ዶላር ዝግመት ዕዳ ኣብ እዋኑ ክትከፍሎ እንተዘይክኢላ ናይቲ ሃገር እንኮ ኣህጉራዊ ማዕርፎ ነፈርቲ እንተበ ብቻይና ክውረስ ከም ዝኽእል ብዘይካዚ ቻይና ኣብ መላ ኣፍሪቃ ንሃገራት ለቓሕ እናሃበት ዝጀመረቶን ዝወዳእቶን ፕሮጀክታት ዕድኡ ክመልስ እንተዘይክኢሉ ንብረታ ክኸውን መሰል ዝህብ ስምምዓት ትገብር ከም ዘላ ምናልባት ኣቐዲምኩም ኣብ መራኸቢ ብዙሃን ሰሚዕኩም ኣለኹም። ቻይና ግን ኣብ ኣፍሪቃ እንታይ እትገብር ዘላ? ኣብ ሓደ መድረኽሲ ቻይና ንኣፍሪቃውያን ኣዝያ ከም ተፍቅረና ዘይከም ዕረባውያን ሃገራት ብፍላይ ከዓ ኣሜሪካ ኣብ ኣፍሪቃ ማእለያ ዘይብሉ ገንዘብ ብምፍሳስ ክትሕግዘና ዝነቓለት ሃገር ስለ ዝኾነት ኣብ ጎድና ተሰሊፍና ንጎደና ምዕባልን ህንፀት ሃገርን ክንተሓሓዞ ከም ዘለና ዝገልጽ ሓሳብ ሰሚዐ ነይረ። እዚ ጥራሕ መዓስ ኮይኑ ውልቀ መላኺ እስያሳ ፈወርቅን ሰዓብቱን እውን ሳላ ቻይና ክብሉ ከም ዝቐነዩ ኣነን ንስኻትኩምን ሰሚዕናን ተዓዚብናን ኣለና። እስኪ እምበኣር ነቲ ቻይና ኣብ ኣፍሪቃ ትገብሮ ዘላ ቁጠባዊ ተሳትፎ ንርኣዮ እሞ ገለ ርድኢት ክንሕዝ ክሕግዘና እዩ። ኣህጉር ኣፍሪቃ ድሕሪ ናይ ኣውሮጳውያን ናይ ዓመታት መግዛእቲ ነፍሳ ክትቀይርን ናብ ምዕባለ ገፃ እናመረሸት ንዓለም ከተርክብ ብዙሕ ፅዕረአ። ነዚ ክውን ንምግባር ከዓ ሓያሎ ትሕቲ ቅርፅታት ክትሃንፅ ግድን ነይሩ። ብዘይ መንገዲ ባቡር ናይ ቅጥራን ፅርግያታት ምዕርፎ ነፈርቲ ዓበይቲ ዲጋታት ወደባት ፋብሪካታትን ካልኦትን እቲ ዝድለ ምዕባለ ምርግጋፅ ኣይከኣልን። ነዚኦም ንምህናፅ ከዓ ኣዝዩ ሰፍ ዘይብል ባጀት የድሊ። ኣፍሪቃ ግን ሕማዕ ዕድል ኮይኑ ገንዘብ የብላን። ስለዚ መወልትን ኣለቃሕትን ሃገራት ሓሰው ካብ ምባል ሓሊፋ ካለ ኣማራፂ ኣይረኸበትን። ናዓይንቲ ኣፍሪቃውያን መራሕቲ ዘወናወነ ናይ ቻይና ገንዘብ እምበኣር ዓብዪ ፅልዋ ብምፍጣሩ ብስም ስጡም ምሕዝነት ለቓሕን ፖለቲካዊ ጥሙሕ ዘለዎ ቁጠባዊ ስምምዓትን ናይ ቻይና ፅልዋ ኣብ ኣፍሪቃ ገዚፍ ኮይኑ ወፂኡ። ቻይና ነዛ ብድኽነት ትሳቐ ዘላ ኣህጉር ኣፍሪቃ ብገንዘብ ጥምዚዛ ግዳይ ፖለቲካዊ ሽርሓ ንምግባር ከም እትንቀሳቐስ ዘላ ገለገለ ኣብነት ነዚ ዝስዕብ ምጥቃስ ይከኣል። ሃገራት ኣፍሪቃ ነታ ቻይና ዋንነተያ ትብላ ደሴት ታይዋን ከም ሃገር ኣይንፈልጠክን ኢለን እንተነፂገንኣ ቻይና ከም መተባብዒ ኣብተን ሃገራት ተወሳኺ ወፍሪ ከም እተካይድ ትመባፅዕ። ሃገራት ኣፍሪቃ ኣብ ባይቶ ፀጥታ ውድብ ሕቡራት ሃገራት ኣብ ጎድኒ ቻይና ኮይነን ድምፀን እንተሂበን ቻይና ናይ ወፍሪ መቕሽሽ ክትህበን ምዃና እውን ቃል ተኣቱ። ኣብ ከተማ ኣዲስ ኣበባ ዝርከብ ህንፃ ኣፍሪቃዊ ሕብረት ከይተረፈ ብኣስታት 200 ሚሊዮን ዶላር ምወላ ቻይና እያ ሰሪሐቶ። መራሕቲ ኣፍሪቃ ቻይና ኣብ ዝተኸበትሎም ቤት ፅሕፈት ኣብ ኢትዮጵያ ተኣኪቦም ንረብሓ መን ክውስኑ ከም ዝኽእሉ ከዓ ገምትዎ። 30 ዝኾነ ሃገራት ኣፍሪቃ ኣቐዲመን ንደሴት ታይዋን ኣፍልጦ ሂበን እኳ እንተፀንሓ ኣብዚ እዋን ግን እዘን ሃገራት ናይ ቻይና ጥቕሚ ከይጎለን ብምባል ብዘይካ ኢስዋቲኒ ትበሃል ኣዝያ ንእሽተይ ሃገር ካልኦት ኩለን ንታይዋን ሂበንኦ ዝነበረ ኣፍልጦ ሰሪዘኖ ይርከባ። ቻይና ኣብ ኢትዮጵያ ንዓመታት ወፍሪ ዝገበረትን ለቓሕ ዝሃበትን ሃገር እያ። ቻይና ነቲ ኣብ ኢትዮጵያ ዝተኸለቶ ናይ ኣጭርቕቲ ፋብሪካ ንምንቅስቓስ ኩሉ ናብ ኢትዮጵያ ዝለኣኽ ነገራት ካብ ቻይና ከም ዝጥለብ ጌራ ጥራሕ ዘይኮነ ነቲ ፋብሪካ ዘካይዱን ኣብ ዝሓሸ ናይ ስራሕ ፅፍሒ ዝተቐመጡን ቻይናውያን ኮይኖም ነዚ ስራሕ ክሰርሑ ካብ ቻይና ዝመፁ እዮም።
ኣብዚ ፋብሪካ ዝሰርሑ ኢትዮጵያውያን ንወርሒ ብሓርፋፍ ገምጋም 56 ዶላር ይኽፈሎም። እዚ ማለት ኣብ ቻይና ካብ ዘለዉ ኣብ ተመሳሳሊ ስራሕ ዝተዋፈሩ ሰራሕተኛታት ብ10 ዕፅፊ ዝጎደለ ደሞዝ ይኽፈሎም ማለት እዩ። ኬንያ ብተመሳሳሊ ናይ ቻይና ዕዳ ክትከፍል እንተዘይክኢላ እቲ ኣብ ቀርኒ ኣፍሪቃ ዝዓበየ ምዃኑ ዝንገረሉ ወደባ ብቻይና ክትዝመት ምዃና ፀብጸባት ይነግሩና። በዚ ምኽንያት ቻይና ኣብ ኣፍሪቃ ብልቓሕ ዝሰዓበ ሓድሽ መግዛእቲ ተካይድ ከም ዘላ ትሕመ። ቻይና ነቶም ኣብ ኣፍሪቃ እተሃንፆም ትሕቲ ቅርፅታት ብኣዝዩ ደረጅኡ ዘይሓለወ ሕሱር ንብረት ስለ እተሃንፆም ዕምሪ የብሎምን። ሎሚ ዝተሰርሐ ናይ ቀጥራን ፅርግያ ድሕሪ ሓደ ዓመት ናብ ዝነበሮ እዩ ዝምለስ። ብቻይና ዝተሰርሑ ህንፃታት ኣፍሪቃ ንመበቆላዊ መለለዪ ወይ ንባህላዊ ቅዲ ኣፍሪቃ ደምሲሶም ኣብ ቻይና ከም ዘለካ ኮይኑ ክሳብ ዝስምዓካ ዝገብሩ እዮም። ብስንዕ ስንዕ ግበሮሞ ኣይተፀብቆ ዝዓይነቱ ዝተለጠፈ ህንፃ ይኹን ፅርግያ ከዓ መሊሱ ፈሪሱ ከም ብሓድሽ ክስራሕ ግድን ስለ ዝኾነ ትርፉ ክሳራ ጥራሕ እዩ። ድኽነት ግን ሓያሊ ገንዘብ ዘይብሉ ሰብ ክሳብ ነብሱ ክሸይጡን ይግደድ እዩ። መብዛሕትአን ሃገራት ኣፍሪቃ ከዓ ናይዚ ግዳኤን ኮይነን ዘለዋ። ኤርትራ ንነዊሕ ዓመታት ካብ መላእ ዓለም ወላ እውን ካብ ቻይና ከይተረፈ ተገሊላ ብዘይቁጠባዊ ምንቅስቃስ ኣብ ውሸባ ዝነበረት ሃገር ስለ ዝኾነት ብዙሕ ናይ ቻይና ፅልዋ ዘይተረኣየላ ሃገር እያ። ኣብዚ እዋን ምስ ምውላዕ ኩናት ትግራይ ግን ስርዓት ግደፍ ሕልፍ ዝበለ ዝምድና ምስ ቻይና መስሪቱ ጥራሕ ዘይኮነ እቲ ስርዓት ምስ ቻይና ሓቢሩ ክሰርሕ ስምምዓት ፈሪሙ ኣሎ። መራሒ ህግደፍ ኢሳያስ ኣፈወርቂ ከዓ ኣብ ናይ ሓድሽ ዓመት ቃለ መሕትቱ ቻይና ኣዝያ ጠቃሚትና ዝኾነት ሃገር ከም ዝኾነት ከረዳእና ነዊሕ ዘረባ ሂቡ ነይሩ። ዑስማን ሳልሕ እውን ኣብ ሴኔጋል ምስ ናይ ቻይና መዘንኡ ተራኺቡ ርኸብ ኣይትስኣን ኢልዎ እዩ። ናይ ቻይና ላዕለዋይ በዓል ስልጣን ናብ ኤርትራ መፂ እውን ስርሑ ኣሳሊጡ ከይዲ እዩ። ገለ ሰባት ስርዓት ህግደፍ ጎራሕ ስለ ዝኾነ ንቻይና ናይ ሓሶት መብፅዓታት ደርዲሩ ገንዘባ በሊዑ ክጉሕፋ እዩ ዝብል ግምት ኣለዎም። ግን ቻይና ኸ ዓሻድያ? ኣብ ጉርሕ እንተመፂና ቻይና እኳ ኣየጉርሖ ኻባና። ረሳዕቲ ዳኣ ኮይና እምበር ተንኮል ኢሳያስን መራሕቲ ህግደፍን እኮ ምንጩ ናይ ቻይና እዩ። ህዝብኻ ከመይ ጌርካ ተደናግር ዝመሃረቶም እኮ ቻይና እያ። ኢሳያስ እኮ ናይ ክፋእ ተዕሊሙ ኣብ ቻይና ቐሲሙ እዩ ናብ ሜዳ ኤርትራ ተመሊሱ። ስለዚ ካብ መምህራኑ ንላዕሊ ክጎርሕ ኣይክእልን እዩ። ህዝቢ ኤርትራ ባዕሉ ሃገሩ ካህንፅ እንተዝፍቀደሉ ናይ ቻይና ገንዘብ ኣይመድለዮን። ብወርቂ ምሰለማ ነይሩ ግን ኣይተደልየን። ምኽንያት እኳ እንተዘይተገልፀ ኤርትራዊ ኣብ ሃገሩ ከምቲ ኣብ ጁባ፣ ኬንያ፣ ኣንጎላን ካልኦት ሃገራትን ዝገብሮ ወፍሪ ገይሩ ናይ ስራሕ ዕድል ክፈጥር ኣይተደልየን። ንሕና ባዕልና ብገንዘብናን ብጉልበትናን ዘይገበርናዮ ከዓ ብቻይና ክሓልፈልና ማለት ሕልሚ እዩ። ቻይና ከም ናይ ኣፍሪቃ ዝበለፀት ሞግዚት ጌርካ ዝስራሕ ዘሎ ፖለቲካ ግን ክንቃወሞ እዩ ዝግባአና። እቲ ቁጠባ ኤርትራ ተረሚሱ ምዃኑ ዝገለፀልና ስርዓት ህግደፍ ከዓ ሃገርና ኣቐዲሙ ብናይ ሓሶት ፖለቲካ ርእሰ ምርኮሳ ከም ዘዕነዋ፣ ሕጂ ከዓ ብናይ ቻይና ኣምልኾ ካሃንፃ ከም ዘይኮነ ክንነግሮ ይግባእ። ኣፍሪቃ ኣብ ትሕቲ ግዝኣት ቻይና ካብኣተወት ሓድሽ ወለዶ ነፃ ኸውፃ ሓላፍነት ኣለዎ። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ታወኸ ግና መሰለይ ፍጥ